Touch, Eri One Touch. ላሎ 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 ማዕዶ ዘሎ ክጽዋዋዕ ዝቐረበ ክሰማማዕ ድንድል ንስራሕ ድንድል ልቢ ክኾነና መራኸቢ ባክታት መላዘቢ ላለይ ላሎ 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 ማዕዶ ዘሎ ክጸዋዋዕ ዝቐረበ ክሰማማዕ ድንድል ንስራሕ ድንድል ልቢ ክኾነና መራኸቢ ባክታት መላዘቢ ላለይ ላሎ። ኣብዚ ዘሎ ክብላሎ ኣብቲ ዘሎ ክቕበሎ ላሎ ዜማ ነውፅእ ሓንቲ ባላ ግጥሚ ድማ ንግጠመላ ተኣኪብና ክንዓስበላ ላሎ ድንድል ልቢ ንነፅብተሎ ድንድል ልቢ ንነፅብተሎ ሰይላሎ የላሎ ድንድል ልቢ ንነፅብተ። መጀመርታ እንኳዕ ደሓን መጻኹም። መደብና ንምጅማር ንዝክረ ሰማእታት ሓፍ ንበል። ራይ ቆቤዕ፣ ጉልባብ፣ ዳቢሳ ርእስና ተሎ ዳቢስታ ንብል ኣለና። ሕራይ ተጠንቀቕ። ዝክረ ሰማእታት። ብሰላም ዕረፍ። ዓወት ንሓፋሽ። ሓራይ፣ ብመጀመርታ፣ እንቋዕ ደሓን መጻኹም። ኣነ ኸኣ ኣብዚ እንቋዕ ደሓን ጸናሕኹም። እዚ ሎሚ ኣራኺብና ዘሎ ምኽንያት ከኣኒ ከምቲ ኩላትና ንፈልጦ፣ ኣነ ተሓጒሰ እየ ዘለኹ። ምኽንያቱ ኣብ ቅድሚኹም፣ ኣብ ቅድሚ ዓበይትን ወራዝን ከምኡ እውን ስነ ጥበባውያን ዕዱማት ኣብዚ ተረኺበ ከምዚ ኢለ ክዛረብ ባይታ ንዝፈጠረለይ፣ ኢንጂነር ፈንቅል ጣቕዒት ሃቡለይ፣ ጣቕዒት ሃቡለይ። እወ፣ ኣነ ቅድሚ ቁም ነገር ምዝራበይሲ፣ ክሳይ ደስ ዝብለኒ፣ እዚ ከዕልል እዩ ደስ ዝብለኒ። ሕጂ፣ ሓንቲ ዓባይ ሰበይቲ እየ እንታይ ገይረን ንደቆምሲ ርብሽ ኣቢለሎም፣ ርብሽ። ሰራሕተኛ ደይተምፅልይ፣ ሰራሕተኛ ደይተምፅልይ፣ ክርብሻ ከዓ መዓት እተን ሰበይቲ። ሓራ ኢሎም ደልዮም ደልዮም ሰራሕተኛ ኣምፂኦምሎም፣ ኣምፂኦምለን። ደሓር ምፅእ ምስ በለት ነታ ሰራሕተኛ ኣብታ ኣብ ደገ ከላ፣ "ሰሚዕኺ ኣለኺ እዛ ጓለይ? ኣነ ብባህረይ ዘረባ ኣይፈቱን እየ። ከምዚኣ ተይለኪ ምፅእ ማለት እያ፣ ሰላሕ ኢልኪ ትመፅኢ" ኢለና። እታ ጓል ከዓ ካብአን ትገድድ ፀኒሓ። "ሓራይ ኣደይ፣ ኣነ እውን ብባህረይ ዘረባ ስለ ዘይፈቱሲ ከምዚኣ ተይለክን ኣይመፅእን እየ ማለት እዩ።" ሓራይ፣ እሞ ናብዚ ሎሚ ኣብፂና ዘሎ ቀንዲ ምኽንያት፣ መመረቕታ መፅሓፍ ዘይሃሰሰ ፍቕሪ እዩ። ምናልባት፣ ንኢንጂነር ፈንቅል ተስፋማርያም ሲ ኣነ ብተዋሳኢ እየ ዝፈልጦ ነይረ። ኢንጂነር ይመስለኒ ነበር። ኣታ እዞም ተዋሰእትና እባ ምሁራት እዮም ንኽብል ሲ፣ ጭብጢ ኮይኑኒ እዩ በዚ ኣጋጣሚ እዚ ማለት እየ። ምኽንያቱ እንታይ እዮም ዝብሉኻ ገሊኦም፣ "ኣታ ስማዕ፣ ኣታ ሰካ፣ ደሓን ዲኻ? ሃየ፣ ክብላ፣ ጽቡቕ፣ ከመይ እዚ ስነ ጥበብ ርእየካ እኳ እየ፣ ቴሌቪዥን ገለ ቤተሰበይ እኳ እዩ። እወ፣ ብኸመይ ስነ ጥበብ ደሓን ድዩ? ኣታዊታት ትርከቦ ድዩ?" ገለ። "እወ፣ ሓወቦይ ደሓን እዩ፣ ኣይሰኣኖን እዩ፣ ኣታዊታት ስ ኣለዎ። እሞ እቲ ወደይ ቁሩብ ትምህርቲ ሕምቕ ኢሉ ኣሎ እሞ፣ ኣብኡ እስከ ኣጸግዕ ኣብሎ ብልኻ። እምበር ዶ ከም በዓል ኢንጂነር ፈንቅል ከም ዘለዉስ ኣብቲ ባይታ ይፈልጡ እዮም። ብዙሓት እዮም ዘለዉና ስነ ጥበባውያን ማለት እየ፣ ምሁራት። ሓራይ፣ ምስ ኢንጂነር ፈንቅል ከላልየኩም እየ፣ ምኽንያቱ ብዝተፈላለየ ኢና ንፈልጦ። ኣነ ብተዋሳኢ ይፈልጦ፣ መማህርቱ ብኢንጂነር ይፈልጥዎ፣ እቶም ናይ ምጽብባቕ ክእለት ዘለዎም ከኣ ብቐምቃማ ይፈልጥዎ፣ ዝበዛሕና ከኣኒ በቲ ኣዋሳስኡን ብድርሰቱን ንፈልጦ ማለት እዩ። ጎኒ ጎኒ እቲ ናይ ሲቪል ኢንጂነሪንግ ሞይኡ ንልዕሊ 5 ዓመታት ኣብ ምውሳእ ነጢፉ፣ ገና ኸኣ ይነጥፍ ኣሎ። ኣብ ዝተፈላለያ ተኸታተልትን ሓጸርትን ፊልምታት ተዋሲኡ። ኣብ 2021 ናተይ ኢኻ ትብል ንሸውዓተ ክፋላት ዝኸደት ፊልም ከም ተዋሳኣይ፣ ደራስን ዳይሬክተርን ብምዃን ባዕሉ ኣፍርዩ። ኣብ 2022 ሙሉእ ብሙሉእ ጽሒፉ ንስራሕ ድልውቲ ዝገበራ ዓበይትን ፍቕራውያን ማሕበራውያን ዛዕባታት ሕብረተሰብና ዘካተተት ዓባይ ተኸታታሊት ፊልም ብፍቕሪ ሓጢኣ፣ ኣብዚ ሒዝናዮ ዘለና ዓመት 2023 ብስነ ጥበበኛ ሚካኤል እያሱ ሃርሞኒ ትእለ ዘላ እያ። ብኤሪዋን ታች ኢንተርቴይንመንት ድማ ፈርያ ናብ ህዝቢ ኣብ ምዝርጋሕ ትርከብ። እዛ ገና ትቕጽል ዘላ ብዙሓት ዓበይትን ምኩራትን ተዋሳእቲ ዘሳተፈት እያ። ኣብ ውሽጢ ዓድን ወጻእን ከኣ ኣዝዮም ብዙሓት ተኸታተልቲ ከም ዘለውዋ ኣጸቢቕና ንፈልጥ። ኣነ እውን ይምስክር ማለት እዩ በዚ ኣጋጣሚ እዚ። ሕጂ ድማ ንኣስታት 3 ዓመት ክጽዕረላ ዝጸንሐ ፍቕራዊ፣ ትምህርታዊ፣ ማሕበራውን ልቢ ወለዳዊ መጽሓፍ ንሕትመት ብምብቃዕ ኣብዚ ኣኪብና ይርከብ ኣሎ። ደጊመ እንቋዕ ናብዚ ኣብቅዐካ ኢንጂነር ፈንቅል ተስፋማርያም። ሕጂ ገና ከምቲ ዝበልኩኹም፣ ናይዚ መቐጸልታ ብዙሓት ምሁራት እውን ኣለዉና ኣብዚ። ነዚ ምስትምቓሮም ዝገልጹ ስነ ጥበባውያን ኣለዉና። ብመጀመርታ ዝዕድሞ ተዋሳኣይ እዩ፣ ሞዴል እዩ። ኣብዚኣ ግን መን ኢለ ክጽውዖ ኣነ? መምህር ሚኪኤለ መሓሪ ብኽብሪ ምስትምቓርካ ክትስምዐና ናብ መድረኽ ዕድል። ሚካኤል። ሰላም፣ ከመይ ኣምሲኹም? ደኖ ሸቃ እንተኾይኑ ብኣይ ጀሚሩ ክርዳእኒ ኣይከኣለን፣ ግን ሒዘልካ ኣለኹ እዚኣ። ማለት እቶም ዝኽእሉ መጀመርያ ክጅምሩ ነይሮም። ብዝተኻእለኒ ቁሩብ ብዛዕባ እዛ መጽሓፍ ናይ ዓርከይ ኢንጂነር ፈንቅል ተስፋማርያም ዘይሃስስ ፍቕሪ ትብል ንእሽተይ ጦብላሕታ ኣለኒ እሞ ምሳኹም ኮይነ ክካፈላ ክብረት ይስምዓኒ። መጀመርያ ሰላምታ፣ ስመይ መምህር ሚካኤል መሓሪ እበሃል፣ ብናይ ኣርት ጸዋዓ ድማ ማይክ መርስ ማለት እዩ። ኣብዚ ተረኺበ ሓጺር ጦብላሕታ ክካፈል ኣዝዩ ደስ ይብለኒ። ልዕሊ ኩሉ ግን ስነ ጥበብ ካብ ዝጅምር ብዘይ ቀልዓለም ማለት እዩ፣ ካብቶም በተሓሳስቦም ዘድንቖም ሰባት ኢንጂነር ፈንቅል እዩ። እሱ ድማ በዚ መዓልቲ ድማ እንቋዕ ኣብዚ ኣብቅዓካ፣ ጀሚርካ ስለ ዝወዳእካያ እዛ መጽሓፍ ድማ እንቋዕ ሓጎሰካ ክብለካ ይፈቱ። ቀጺለ ናብ መጽሓፍ ዘይሃስስ ፍቕሪ፣ ኣብቲ መጀመርያ ሲ ሓንቲ ጀሚረ ዝወዳእኽዋ ኣብ ሓቀኛ ዛንታ ዝተመርኮሰት መጽሓፍ ወዲኤ ኣለኹ ኣንቢብካ ገለ ክትብለኒ ምስ በለንስ ክቕበሎ ከለኹስ ብዙሕ ሕቶታት ነይሩኒ። ማለት ከምዚ መጽሓፍ ምጽሓፍሲ ንገለ ፍሉይ ትዕድልቲ ዘለዎም ሰባት ጌርና ኢና ንወስዶ። ኩላትና ክንጽሕፍ ከም ንኽእልስ ኣይንፈልጥን ኢና፣ ወይ ከዓ ደፊርናስ ኣይንገብርን ኢና። ፈንቅል ከምኡ ምስ በለኒ እታ መጽሓፍስ ምስ ብዙሕ ሕቶታተይ ተቐቢለ። ማለት እንታይ ይብል ነይረ፣ ከምዚ ብዛዕባ መን ኮን ጽሒፉ ይኸውን ይብል ነይረ፣ ከምዚ ወይ ከዓኒ ብቀዳማይ ኣካል ወይ ፈርስት ፐርሰን ዶ ሰከንድ ፐርሰን ወይ ሰርድ ፐርሰን ጽሒፉ ይኸውን፣ ንድሕሪት ብፍላሽባክ ዶ ተመሊሱ ይገልጸልና ይኸውን፣ ካልእ ወይ ነዚ ዝኸውን ባጀት ከርክብ ዶ ኸውን፣ ይመልሶ ዶ ኸውን፣ ገለ እንዳበልኩሲ ምሻሎ እዚ ናይ ፍርሒ ናይ ኣርቲስት ዘይተርፍ ማለት እዩ። ከምኡ እንዳሓሰብኩ እየ ተቐቢለ። ስለዚ ምስ ብዙሕ ሕቶይን ህንጡይነትን ጀሚረ ዝነበረኒ ፍርሒ ረሲዐ ናብ ዛንታ ክሰጥም ግን ጀስት ትሽዓተ ፔጅ ጥራይ ወሲዳ። እዚ ድማ ብተመስጦ ከንብቦ ስለ ዝጀመርኩ እዩ። እዛ መጽሓፍ ኩሉ ኩላ 151 ፔጅ ኣለዋ። ከየባተኽኩ ኣብ ክልተ ግዜ ማለት እዩ፣ ብዘይ ቀልዓለም ንምዝራብ ማለት እዩ፣ ብስራሕ ስለ ንስእሊ ክወፍር ስለ ዝነበረኒ እምበር ብሓንሳብ ተዝውዳእ ንዓይ ደስ ምበለኒ ነይሩ። ምኽንያቱ ከምዚ ሓሳባት ይመፀኒ ነይሩ፣ ከንብባ ከለኹ ሲ እንታይ ኮን ዝስዕብ ይኸውን ወይ እንታይ ይውስን ይኸውን? ምኽንያቱ ኣብ ህይወት ላዕልን ታሕትን ብዙሕ ናይ ፍቕሪ ውሳነታት ዘድልዩ ነገራት ብዙሕ ተጣሚሩ ኣሎ ኣብዛ ሓቀኛ ዛንታ ማለት እዩ። ስለዚ ኣብ ክልተ ግዜ ኣንቢበያ፣ ብጣዕሚ መሳጢት ነይራ። ኩላትና ከም ንፈልጦ እንታይ እዩ፣ ብዛዕባ ፍቕሪ ተዛሪብካ ይውዳእ። እዚ ድማ እንታይ እዩ፣ ከምቲ መጽሓፍ ቅዱስ ዝብሎ ኣምላኽ ፍቕሪ እዩ እንድሕር ኢልና፣ ፍቕሪ ኸኣ ኣምላኽ እዩ ማለት እዩ። ስለዚ ፍቕሪ ጥዑም እዩ። ብናትና ኣገላልጻ ፍቕሪ ጥዑም ንብሎ። ከምቲ ዝበልክዎ ፍቕሪ እውን ኣምላኽ ስለ ዝኾነ። ሕጂ ፍቕሪ ንምርካብ ከምኡ እውን ንምውሳን መስዋእቲ፣ ሽግርን ካልእን ኣብ ውሽጢ ኣሎ። ስለዚ ኢና ድማ ንስለ ፍቕሪ ንቕንዘዎ ቃንዛ እንታይ ንብሎ? ምቁር ቃንዛ ንብሎ ማለት እዩ። ነዚ ኩሉ ሓሊፍና ድማ ዓስቢ ፍቕሪ እንድሕር ረኺብናዮ ድማ ብእምሮ ዘይትመን፣ ከምኡ ብእምሮ ዘይብጻሕን ብዋጋ ድማ ዘይትመን ስለ ዝኾነ ማለት እዩ። ኣብዛ ካራክተር እዚኣ ሜሮን ዝበሃል በዓል ቤት ኣሎ፣ ሳብጀክት ንሱ እዩ። ንሱ ድማ ፍቕሪ ደልዩ ክነሱ ገለ ካብቶም ልዒለ ዝጠቐስኩም እቶም መስዋእቲ፣ እቲ ምምራጽ፣ ምውሳን ገለ ዝበልክዎ፣ ካብኣቶም ስለ ዘጉደለ እቲ ዝምነዮ ፍቕሪ እንዳረኣዮ ስለ ዘይወነኖ ነቲ ነባሪ ፍቕሪ ናብ ዘይሃስስ ፍቕሪ ተሰጋጊሩ ማለት እዩ። እቲ ሓሳብ ንሰ ኣብ ንባብ ከለኹሲ ሜሮን ብዙሕ ግዜ ይሕጎሰሉ፣ ይሓርቀሉ፣ ብዙሕ ሕቶታት ድማ ይውሕዘሉ ነይሩ። ከምኡ ርዳእ ነይሩ። ብፍላይ ግን ኣብ ገጽ 147 ዘላ ኩነት ማለት እዩ። ደብዳቤ ኣብ ኢዱ ሒዙ፣ ዳርጋ ኣብቲ ናይ መወዳእታ እዩ። ደብዳቤ ኣብ ኢዱ ሒዙ ናብታ ብጽሕቲ እያ ዝብላ ሳሮን ምስ ደወለ፣ ኩሉ ካብቲ ክሓስቦን ክግምቶን ዝኽእል ወጻኢ ኣዝዩ ተስፋ ዘቑርጥ ነገር ምስ ሰምዐ፣ እቲ ሽዑ ተሰምዖ፣ እቲ ንዓይ ሽዑ ተሰምዓኒ ስምዒትሲ፣ ንሱ እንታይ ተሰሚዕዎ ይኸውን ኢለ ክሓስብ ከለኹስ ብጣዕሚ እዩ ዝገርመኒ። ግን ብጣዕሚ ልብኻ ዝትንክፍ ነገር እዩ ነይሩ ማለት እዩ። ኣብ መወዳእታ ከምዚ ኢለ ክሳብ መወዳእታ ከይሰልቸወኒ ብንባብ ብስምዒት ከንብባ ዝገበረኒ ምኽንያት ኣብቲ መጽሓፍ ዘሎ ቀሊል ወይ ከዓ ሲምፕል ዝኾነ ናይቲ ኩነታት ኣገላልጻ እዩ። ምስ ቅልል ዝበሉ ምርዳእ ዘየሸግሩ ወትሩ ንጥቀመሎም ቃላት ኣለዉ። ግቡእ ስርዓተ ነጥቢ፣ ህያው ዝኾኑ ደብዳቤታት ፍቕሪ እውን ኣለዉ። እዚኦም ከየድነቕኳ ክሓልፍ ኣይደልን። እቲ ደብዳቤ ፋብሪኬትድ ወይ ከዓ ፊክሽናይዝድ ዝኾነ ኣይኮነን፣ ህያው እዩ ኣብኡ ተጻሒፉ ዘሎ። ካልእ እውን ዲቴይል ዝኾነ ናይቲ ዘለዎ ኩነታት ከኣ ኣብኡ ተጠቒሱ ኣሎ። ሕጂ እዚ ዛንታ ድማ ከምዚ ህያው ገብሮ፣ ንስኻ ድማ ኣብኡ ጠሊቕካ ንኽተስተማቕሮስ ይገብረካ ማለት እዩ። ካልእ ጽቡቕ ነገር ዝረኸብኩላ ድማ ፈንቅል ዓርከይ፣ ኩላትና ከም ንፈልጦ ባጽዕ ክንወርድ ከለናስ ንኽንዘናጋዕ ኢና ንወርድ። ሕጂ ክንዘናጋዕ እንድሕር ኬድና ድማ እተን ንፈልጠን ቦታታት ድማ እቲ ናይ ምዝንጋዕ ዘለዎ ቦታ እዩ። እቲ ካልእ ቦታ ብዙሕ ከበር ኣይንገብረሉን ኢና። ፈንቅል ኣብዚ ጽሒፍዎ ዘሎ፣ ሶሪ፣ ኢንጂነር ፈንቅል፣ ቁሩብ ትጸውየካ ኣለኻ መስለኒ። ኢንጂነር ፈንቅል ጠቒስዎ ከም ዘሎ ማለት እዩ። ነቲ ኣብቲ ከባቢ ዘሎ ናይ ባጽዕ ዘሎ ናይ ምጽዋዕ ዘሎ ከባቢ ዲቴይል ኩለን ነጊርና ኣሎ። ኩለን ክሓልፍዎ እንከለዉ ታሪኽ ናይቲ ህንጻታት ከይተረፈ እንታይ ኮይኑ ዘይተዓረየ እንታይ እዩ ኩሉ ዲቴይል ክነግረካ ከሎ ኣብ ከለዉ ትምህርቲ ይነግረካ ስለ ዘሎ ብጣዕሚ ብፍሉይ ስምዒት ሰፊሩ ኣሎ። እዚ ድማ ፈንቅል ዓርከይ ዳሕራይ ኮፍ ኢልና ብጫ፣ ብጫ። ማለት እዩ። ካብ ተመኩሮኻ ዲኻ ጽሒፍካዮ ዋላስ ኣንቢብካ ዲኻ ዋላስ ዝረኣኻዮ ኢኻ ጽሒፍካልና? ግርጌካ ክትምልሰኒ ማክያቶ እንዳሰተና ክንዕልል ኢና። ሕራይ ዶ? ደጊመ እንኳዕ ኣብዚ ኣብቅዓካ፣ ስለ ዝሃብካኒ ክብሪ የቐንየለይ። ኩላትና ድማ ከምዚ ኣነ ኣስተማቒረያ ዘለኹ ከዚና ክነስተማቕራ ብኽብሪ ይዕድመኩም። የቐንየለይ። Thank you። የቐንየልና። እዛ ግሪ ኢልካ ምልሳ ዝበልካያ ግን ኣብዚኣ ክትምልሰልና ጽቡቕ ነይራ። ማይክ፣ እዛ ግሪ ኢልካ ምልሳ ዝበልካያ ሲ ይርእየካ ነይረ ሲ ከምዚ ደስ ኢልካ ገለ ወላ ተዋጽአ ሲ ተራኢካ ገለስ ህልዎ ኮይኑ ግሪ ኢልኩም ከዓ ተዕልሉና ትኽእሉ። ኣቱም ሰባት ግሪ ኢልና ነዕልል እዛ ጉዳይ ትርእይዋ ኣለኹም። ኣለዋ ማለተይሲ ዳዓበና ትናእስና ኣብዚ ኣዳራሽ ዘለና በፂሕና ኢና። ፍቕሩ ጥዑም ድብል ኣለዋ ኣብቲ ማእኸላ። ንፍቕሪ እንታይ የጥዕሞ ከዓ ርዲ። ሰብኣይን ሰበይትን እንዳዕለሉ ከለዉስ ንኣሽቱ እዮም። ሰብኣይን ሰበይትን ከምዚ ክንዳና ማለት እዩ። እንዳዕለሉ ከለዉ ከምዚ ቡን እንዳኸሽከሹ ገለ ከለዉስ ሻለካ ኣብ ፍቕሪ ኣትዮም። ሕጂስ እንዳዕለሉ እንዳዕለሉ ገለ ከለዉ በቃ ክስዕማ እንዳበለ ከሎሲ ኣዲኣ መፅያ። እቶም ኢላተን ሽዑ። እዋይ፣ ኢላ ሓሪቓ እታ ጓል። እታ ጓል ሓሪቓ፣ ደሓን ገለ በለ ገለ ኢላ ዓይና ፀቒጣትሉ። ንመደቀሲ ሓሊፈ ኣለኹ ኢላ ዓይና ፀቒጣትሉ። ሓራይ ንሱ ከኣኒ ንመደቀሲ ምስ ከደት፣ ንሱ ከኣ ኣርኪብዋ፣ እታ ሓማት ከኣ ኮፍ ኢላ ኣላ ኣብኡ። ዋይ ርእሰይ ተጸሊእኒ ገለ ኢላ እያ ከይዳ። ደሓር እቲ ወዲ ከኣ እትው ኢሉ ከኣኒ እቲ ጥዑም ፍቕሪ ዝበሃል ከኣ ዛዚሞም ከኣ ወጺኦም። ምጽእ ኢሉ ሽዑ፣ "እታ ወደይ ደሓን ዲኻ?" ዳ ኢላቶ። "እወ ኣደይ፣ እንታይ መሲልክን ቁሩብ ተጸሊእዋሲ፣ ፓናዶል ክህባ ጸኒሐ ዶኻ?" "በል ፋርማሲ ክዓጸዎ ዝወደይ፣ ሻርኔሮ ከይዓጸወት" ማለት እዩ። ሓራይ፣ ገና ሕጂ እውን ምስትማቐርና ኣይወዳእናን ኣለና። ከምቲ ዓንተወይ ዝበልኩኹም፣ እዞም ስነ ጥበባውያን ናትና ኪኖቲ ድዋስእዎ ካልእ ዝተፈላለየ ትምህርትን ብስለትን እውን ኣለዎም። ሕጂ ሒዘልኩም ዝመጽእ ኣብዚ ናይ ሱቱጌ እንድዩ ሓቀይ ሳዕረ ኣብኡ ዝነበረ ብሉጽ ኣፍሪቃዊ ተዋሳኢ ተባሂሉ ቀዳማይ ወፂኡ ከይኣኽሎ ካባ ናይ ዓድና ምስ ጭርኡ ኣንጠልጢሉ ብቋንቋኦም በቲ ዝርድኦም ቋንቋ ንሕና ኣፍሪቃውያን ኢና፣ ንሕና ኢና ኸዓ ንኣፍሪቃ ክንቅይራ ንኽእል ኢሉ ሓበን ዝኾነና ስነ ጥበበኛ ሳዕረ ፍጹም ምስቲ መቓርካ ክትገልጽ ብኽብሪ ናብ መድረኽ ዕድም። ከመይ ኣምሲኹም? ከመይ ኣምሲኹም? መጀመርታ ሽመት ነቅል እንኳዕ ሓጎሰካ። ናይ ብሓቂ ብጣዕሚ ጽብቕቲ መጽሓፍ ጽሒፍካ። ኣንባቢ ከም ዝኾንካ እፈልጥ ነይረ እየ፣ እዚ ዕሩኽ ስለ ዝኾና። ግን ድፍረት ወሲድካ ክትጽሕፍ እየ ምስ በልካኒ ኸዓ ትጽቢት ነይሩኒ። ዓቢ ዝኾነ ትጽቢት። ብጣዕሚ ካብ ጽቡቕ ነገር ጽሒፍካ። ካብ መጀመርታ ምስ ጀመርኩ እታ መጽሓፍ ከንብባ ኣብ ቀዳማይ ገጽ፣ ቀዳማይ ምዕራፍ እንታይ እዩ ተረዲእኒ ብዛዕባ እቲ ትዛረቦ ዘለኻ ስምዒታት ጥልቂ ወይ ውሽጣ ኢኻ ተውፅኦም ነርካ። ሕጂ ደራሲ ተጠቒምሎም ዝነበረ ውሽጣ እዩ ዝገልፀሎም ዝነበረ ቴክኒካት ካበይ መፅዩ ከምዚ ዝኣክል ዕምቆት ክረኽበሉ ክኢሉ። እዚኦም ገለገለ ምስ ዘለዉ ስምዒታት ተንብቦ ኢኻ ኣብ ዓበይቲ ጸሓፍቲ ወይ ብዙሕ መጽሓፍቲ ዝጸሓፉ ከም በዓል በየነ ሃይለ ኣብ ጽሑፋቶም ትረኽቦ ነገራት ኣሎ። ኣብ ተመክሮ ክመጽእ ኮይኑ ዝስማዕ ነይሩ ከም ሰዓረ ኩሉ ሻዕ ከንብቦ ከለኹ። ናይ ኢንጂነር ፈንቅል ዓርከይ ግን ኣብ ቀዳመይቲ ጽሑፉ እቲ ዕምቆት ኣገላልጻ ብጣዕሚ መሲጥኒ፣ ኣዘናትዋ ብጣዕሚ ጽቡቕ ዋሕዚ ገይሩ ነይርዎ፣ ኩሉ ነገሩ ስጡም ነይሩ ማለት እዩ። ልዕሊ ኩሉ ከዓኒ እንታይ እቲ ዝገረመኒ ነገር፣ ኣብ ቀዳሞት ጸሓፍቲ ድፍረት ክትረክብ ብዙሕ ኣይትኽእልን ኢኻ ኢለ ሓስብ ነይረ ከም ጸሓፊ። ንምንታይ? ምስ ደጋገመ እዩ ሓደ ሰብ ንናይ ሕብረተሰብ ወይ እቲ ልምድታቱ ወይ ባህልታቱ ቁሩብ ድፍር ኣቢሉ እቲ ውሽጥና ጥራሕ ክንገብሮ ንደሊ ነገራት ክገልጾ ዝኽእል ሰብ ኣይትረክብን ኢኻ። ክትገልጾ ከለዉ ከዓ እቲ ኣገላልጻ ይቀያየረካ እዩ። ማለት ቁሩብ ውሽጠ ዕሙቕ ዝበለ ክኸውን እሞ ኣብ ርድኢት ቀልጢፍካ ቆቦ ተብሎ ትኽእል ነገር ኣይከውንን። ኣብዚኣ መጽሓፍ ግን ብፍሉይ ዝቐለለ ነይሩ ንክትርድኦ፣ which is መሳጢ። ንዝኾነ ኣንባቢ ዝያዳ ንኸንብብ ክትዕድም ትኽእል ጽሕፍቲ ወይ መጽሓፍ ብምዃና ድማ ኣብዚ 151 ገጻት ከይተፈለኻ ኣብቲኦም ካራክተራት ከም በዓል ሜሮን ኣቲኻ ክትወጽእ ኣይትኽእልን ኢኻ። ነብስኻ ሰርጹ ነዊሕ እዋን ከኣ እዛ መጽሓፍ ምስ ከፈትካያስ ሜሮን ኮንካ ትጸንሕ። ምስ ወጻኻ በየነ ዲኻ ትኸውን፣ ሰዓረ ዲኻ ትኸውን፣ ሄኖክ ዲኻ ትኸውን፣ ዋላ ዘርእሰናይ ሓደ ሰብ ትኸውን ማለት እዩ። ኣብኡ ምስ ኣተና ግን ኩልና ደራኽበና ነጥቢ መጺኡ ማለት እዩ። ሜሮን ንኸውን ኣለና እታ መጽሓፍ ክንጅምር ከለና። ናይ ሳሮን መጽ ሳሮን ትኸውን። Which is very beautiful. ካልእ ኣብ ገጽ፣ ኣብ ምዕራፍ 14 ገጽ 96 ኣገላልጻ ሜሮን ሳሮን ዝገበሮ ኣገላልጻ ብጣዕሚ ተኣሽሙ ገይራትኒ። I think ኣብ ህይወት ንኩልና ዝትንክፈና ነጥብታት ኣሎ። ኣብ ፍቕሪ ዘይወደቕና እውን ኣይኮናን ግዜ። እተን ኣብ ፍቕሪ ወዲቕና መጀመርታ ዝነበራ ቀዳመይቲ ግዜ ዝጠመትካያ ነፍቃርካ ድዩ ወይ መጀመርታ ግዜ ፍቕሪ ተሰማዓኪ ብኻልኣይኪ ወይ ነቲ ብጻይኪ ደሎ መግለጺ ኣብ ውሽጥኻ ብቓላት ከተቐምጦ ኣይትኽእልን ኢኻ። ኮይኑ ግን ኢንጂነር ፈንቅል ኣቐሚጥዎ ኣሎ ብቓላት። ሜሮን ንሳሮን መዚኑ ፍጹም ጎደሎ ዝበሃል ኣይረኸበላን። ብልክዕ እታ ኣብ ስነ ኣእምሮኡ ዘላ ናይ ሕልሙ ሄዋን ኮይና ተሰማዓቶ። ክህወኽ ኣይደለየን እምበር፣ ምሉእ ብምሉእ ንሳ እያ ክብል ተቓረበ። ቁመታ፣ ቅርጺ ኣካላታ፣ ሕብሪ ቆርበታ፣ ኣተሓሳስባኣ፣ ኣብ ኣተሓሕዛ ፍቕሪ ዘለዋ ብሉጽነትን ክእለትን ፍጹም ጎደሎ ዝበሃል ሰኣነሉ። ንገለ ዓመታት ንድሕሪት ተመሊስካ ኩልኻ ዘሕለፍካዮ ነገር ተዘክረካ ዶ ትብላ እዚኣ? So፣ ከምዚ ዓይነት ዕምቆታት ዘለዎ ብዙሕ ጽሑፋት ነይሩ። 23 ምዕራፋት ዘለዋ መጽሓፍ እያ። ብጣዕሚ ጽቡቕ ትሕዝቶ ሂቡ እዩ ወዲእዋ። ልዕሊ ኩሉ ግን ድሒርካ ድሒረ ደሓር ኣብ ቴሌፎን ሓቲተዮ፣ ምስ ወዳእኳ እታ መጽሓፍ ደዊለ፣ ስምዓኒ ዶ ፈንቅል፣ ክንድዚ ዕምቆት ክትገብር ዝኸኣልካስ፣ ናይ ብሓቂ ካብ ዲያሪኻ ተመርኲስካ ስለ ዝጸሓፍካ ድዩ ወይስ ንኽትምስጠልና ኢልካ ኢኻ ከምኡ ጥራሕ ትብል? ናይ ብሓቂ ኣብ ዲያሪኡ ናቱ ናይ ውልቃዊ ናይ ፍቕሪ ተመክሮኡ ተመርኲሱ ስለ ዝጸሓፎ ደራሲ ዝያዳ ዕምቆት ክህልዎ እቲ ስምዒታት ግዴታ ነይሩ ማለት እዩ። ዳያሪኻ ኣንብበልና ይብለካ እዩ፣ ነቲ ሓደ ሰብ ከይበልካ ይፈረና። ኤኒወይስ፣ እንኳዕ ሓጎሰካ ደጊመ ፈንቅል ሓወይ። So፣ ንኹልና ኣዚና ደስ ተብል፣ ንኣንበብትና ዝያዳ ተተባብዕ መጽሓፍ እያ። ሼር ንግበራ እታ ጽቡቕ ኒውስ። Thank you። የቐንየልና ሳሕል። እዛ ግርህ ኢልካ ዝምለሳ ሕቶታት ኣለዋኻ? ኣብ ማክያቶ ድያ? ናይ ሳዕሪ ድያ? ካፕችኖ ወላ? ደሓር እሶም ኣብ ማኪታቶ፣ ኣብ ካፕችኖ ገለ ይጎርኻ። ንስኻ ግን ጽቡቕ ኣቢልካ። ሓራይ፣ ከመይ ኣሎ ምስትምቓር? ጽቡቕ ዶ ኣሎ? ሓራይ። ኣብዚ ሰብኣይን ሰበይትን እንድዮም እዚ ክሳይ ተወጊኑ ኣሎ፣ ገዛ። ገዛ ተወጊኑ ኣሎ። ነናቶም ገለ ሕጂ እታ ሰበይቲ ተሓጒሳ፣ ዘዝመጸ ጋሻ፣ እዋይ ንዓይ፣ እዚኣ ሳሎን፣ እዚኣ ክሽነ፣ እዚኣ መደቀሲ ናይ በዓል ቤተይ፣ እዚኣ ኸኣ መደቀሲ ናተይ። ከምኡ እናበለት ዘዝመጸ ጋሻ ንኹሉ ነጊራቶ። እዋእ። ሓንቲ ለባም ሰበይቲ ረኺበ ሽዑ፣ እንታይ መደቀሲ ናይ ሰብኣያ ናታ በበይን ንዕስከቲ? እንታይ ኢኺ ኢልክኒ እስከ እዚኣ ድገምለይ? እዚኣ ሳሎን፣ እዚኣ ክሽነ፣ እዚኣ ከኣ መደቀሲ ናይ በዓል ቤተይ፣ እዚኣ ከኣ ናተይ። ዋእ፣ እንታይ ኾንኩም ደኣ ምስ ሰብኣይኩም በበይንኹም ትድቅሱራ? በዓል ቤትኩም ተደልዮም ደኣ እንታይ ትገብራ? የፋጽይለይ። እዋእ፣ ንስኽን ተደሊኽን ከ እንታይ ትገብራ? ኣፋጺኹም ዲኹም እብሎም ጓለይ? ምስትምቓርና ገና ኣይወዳእናን ኣለና። ሕጂ እውን ኣብዚ ብኽብሪ ዝዕድማ ስነ ጥበበኛ ኣላትና፣ ሓፍትና እያ። ንሳ ከዓኒ ወይ መቸም ወይ ንበረሉ ወይ ግበረሉ እንድዩ። ኣብዚ ዝሓለፈ ኣዋርሕ ኣብ ፌስቡክ፣ እታ ፌስቡክ ትብለላስ ናብ ሊድያ ቡክ ክትቅየርሲ ቁሩብ ነገር እዩ ተሪፍዋ። እቲ ምኽንያት ከኣ እንታይ እዩ? ሰናይ ነገር ስለ ዝገበረት እዩ። መሓዛኣ ነይራታ ዝተጸላእሲ፣ ንሳ ድማ እታ ዝተዓወተትላ ውድድር ነይርዋ፣ ሓጻቢት ምስ ተሸለመታስ፣ ነታ መሓዛኣ ሸጥኪ እዚኣ መሐከሚ ሕክምናኺ ወይ ቁሩብ ሓገዝ ትኾነኪ እያ ኢላስ፣ ንዓና ነቶም ስነ ጥበባውያን ኣርኣያን ኩርዓትን ኮይናትና እያ እሞ፣ ምሳና ኸኣ ኣብዚ ተረኺባ ኣላ። ሕፍስ ዝበለ ጣቕዒት ሃቡለይ ስለቲ ሰናይ ግብራ። ስነ ጥበባዊ እውን ከምዚ ይገብር ኢልና ክንምካሕ ክኢልና ኣለና። ሊድያ በረኸት ብኽብሪ ናብ መድረኽ ዕድም። ብመጀመርያ ፈንቅል ሓወይ ነዚ ዕድል ናብዚ ኣጋጣሚ ምብጻሕካ ብጣዕሚ ሕጉስቲ እየ። ከም ሰብ እውን ብዙሕ ግዜ ነዕልል ኢና። ብዙሕ ውሽጣዊ ጽባቐ ዘለካ ሰብ ኢኻ። እንቋዕ ንዕኡ ፈሊጥካ ከኣ ክትብርብሮ ምኽኣልካ ከኣ ብጣዕሚ ሓበን ይስማዓኒ። ኮንግራጁሌሽንስ። ብሓፈሻ እንታይ እዩ፣ ናተይ ኢንተረስት ዝያዳ ኣብ ፖለቲካዊ ጽሑፋት ወይ ከኣ ከም ናይ ሳይኮሎጂ ጽሑፋት እዩ። ኣብኡ ዝያዳ ይግደስ። ገለ ገለ ፖለቲካውያን ጽሑፋት ንኣብነት፣ ከም ናይ ሆመር እዛ ሄለን ኦፍ ትሮይ ከም ዛንታ፣ እቲ ፖለቲካዊ ዛንታ ኣብኡ ዘሎ ኣዝዩ መሳጢ እዩ። ዘ ፋክት እቲ ፍቕራዊ ዛንታ ናይቶም ክልተ ገጸ ባህሪ ከም ፓሪስ ን ሄለን ከኣ ዓቢ ታሪኽ ዝሰርሐ ኣብ ርእሲ ብዙሕ ሰብ ዘለዎ ዛንታ ምዃኑ ከኣ ዝያዳ ተመሳጢ ይገብሮ። ኣብ ውሽጢ ሃገርና እውን ዝያዳ ብዙሓት ከምዚ ዓይነት ጽሑፋት እውን ተጻሒፎም እዮም። ሓደ ካብኦም ኢንጂነር ጸጋይ ዝጸሓፋ ስርሒት በርሊን ሓንቲ ካብተን ኣዝየ ዘድንቓ ጽሑፋት እያ። ዝያዳ ነዛ መጽሓፍ ናይ ፈንቅል ሓወይ ከኣኒ ሞር ኦፍ በቲ ፖለቲካል ቪው ገይረ ክፍትና እየ ማለት እዩ። ይቕሬታ። ሓፈሻዊ እዛ ጽሑፍ ብዛዕባ religion, love and economic insufficient ዘተኮረት እያ ነይራ። ኣብ መንጎ ፍቕሪ፣ እምነትን ቁጠባዊ ብቕዓት ናይ፣ እንታይ ይበሃል? ይቕሬታ፣ ቁጠባዊ ስእነትን ዘተኮረ እዩ። ነቲ ፍቕሪሲ ቀጻልነት ዘይብሉ ክገብሮ ርኢና ማለት እዩ ኣብቲ ዛንታ። እዚ ከዓ ከም ዓብዪ ኢሹ እዩ። ብፍላይ ኣብ ሕብረተሰብና ኣብ ነፍሲ ወከፍ ማዕጾ ኳሕኲሕካ ዘጋጥም ዛንታ እዩ። ኣብ ዝተፈላለዩ ፍቕራዊ ህይወታት ከጋጥም ይኽእል እዩ ኢልካስ እትግምቶ እዩ። እዚ ከም ሓደ ሓፈሻዊ መግለጺ ናይዛ መጽሓፍ ገይሩ ክብል ይኽእል። ብዝዓበየ ነገር ዝመሰጠኒ እዛ መጽሓፍ ተነይሩ ከዓኒ እቲ ናይ ኤጁኬሽን ኢሹ፣ ብዛዕባ ናይ ትምህርቲ ሲ፣ ኢንጂነር ምስ ምዃኑ እውን ትጽበዮ ነገር እንዲ ነቶም ካራክተራት ክሃንጾም ከሎ ዝያዳ ሜሮን ከም ኣብ ኮሌጅ ተማሃራይ፣ ከምኡ እውን ሳሮን ወላ እኳ ነጥቢ ምጸትን ካብ ኮሌጅ ለቨል ጆይን ክትገብር ኣይከኣለትን። ይኹን እምበር እቲ ድሌት ናይ ትምህርቲ ህላውነታ ከዓ ተወሳኺ ክላስ ወሲዳ ናይ ኣካውንቲንግ ትምህርቲ ትወስድ ምንባራ ሓደ ካብቲ ዘድነቕዎ ፈጠራ ገጸ ባህሪ ኢለ ክገልጾ ይኽእል ማለት እዩ ነዚ ነገር እዚ። ካልእ ብሓፈሻ ነቲ ናይ ኮሌጅ ላይፍ ናቱ ክሪኦ ከለኹ ኣብቲ ዛንታ፣ ዳርጋ ኣብ ኮሌጅ ዝነበርና ተምሃሮ ምናልባት ክንህሉ ንኽእል ኢና ዝበዛሕና ገለ፣ ትው ዝጅመር ኣብ ግርዝውና ዝጅምረካ ናይ ፍቕሪ ኩነታት ገለ ይመልሰኒ ንድሕሪት። ኣብ ኮሌጅ ከለና ዓርኪ ክትሕዝ ገለ መለ ኣብኡ ትገብሮ ዝነበረ ነገራት ኣብዚ ፍሉይ ተምሳጥ ነይርኒ ኣብዚ ጽሑፍ ማለት እዩ። ብኻልእ ደቂ ሰባት ኩሉ ነገር ንቓንዛና ይኹን ንጥዑም ኩነታት ንነብሮ ብደርፊ ኢና ንገልጾ። ኩሉ ግዜስ ተፍቅራ ደርፍስ ኣላትካ ወይ ንሓደ ዝተወሰነ እዋን እትዘኻኽረካ ደርፍስ ኣላትካ ኣብ ህይወትካ ዝኾነ ሰብ። ኣብዚ ከዓ ንደርፊ ግርማይ ዓንዶምን ሚለን ሃይሉን ኣንቲ ብሌን ዓይነይ ከመይ ሓዲርኪ ከም ነጥቢ ናይዞም ክልተ ፍቑራት ተኣሲሮም ገይሩ ምምራጹ ከዓኒ ዝያዳ ዝፈተኽዎ ነገር ነይሩ ክኸውን ይኽእል እዩ። እቲ ዝዓበየ ኣብዚ ዛንታ ኣጸሓሕፋ ዝፈተኽዎ ነገር እንተልዩ ከዓ፣ ካብ ኣስመራ ውፅእ ኢሉ ነተን ንክልተ ዞባታት፣ ኣብ ክልተ ዞባታት ዘለዋ ከተማታት ኣተኩሮ ገይሩ ክፅሕፍ ምኽኣሉ፣ እቲ ሓሳባቱ ዝተመቕረሐ ብሃገር ደረጃ እውን ንክትንበብ ዝያዳ ፎከስ ዝገበረላ ኮይኑ ይስምዓኒ። ጽባቐ ናይቲ ደራሳይ ኣብዚ ክንኦ ይኽእል። ምኽንያቱ ኣብ ሓደ ቦታ ንትነብረሉን ጥራይ ክትውክል እንተኽኢልካስ ብዙሕ ሪሰርች ጌርካ ክትኮን ትኽእል ኢኻ፣ ዘይገበርካ ኮይኑ እውን ክስምዓ ይኽእል እዩ ንገለ ሰባት። ዝያዳ ካብቲ ትነብረሉ ከባቢታት ወፂኻ፣ ኣብ ካልእ ከባቢታት ዘሎ ጽባቐ ከምዚ ጌርካ ክትገልጾ ምኽኣል ከዓኒ እቲ ዝዓበየ ዘድነቕኮ ስራሕካ እዩ። ኣብ ርእሲኡ እውን ነተን ከተማታት ብዝግባእ ኣብቲ ከባቢ ዘሎ ጽባቐ ቱ ዲቴይል ክገልጾም ምኽኣሉ ማለት እዩ። ኣብቲ ገጻት ከፊትኩም ከተንብብዎ ኢኹም። ጎደናታት ከይተረፈ፣ ከባቢታት እንዳ ሻሂ ገለ ነዚታት ክትንክፎ ከሎ ኣብ ርእስኻ ዝፈጥረልካ ፈጠራ ኣሎ ብዛዕባ እተን ከተማታት ከመይ ይመስላ፣ እቲ ኣነባብራ፣ ንባዕሉስ ተራ ናይቶም ኣብ ባጽዕ ዘለዉ ኳኽ ዝመሰጠኒ ነገር ማለት እዩ። ኣብ መንጎ ዕላሎም ይርብሽዎም፣ ኣብቲ ገዛ እንዳኣተዉ ገለ ገለ እቲ ዝነበረ ናይ ኩላና ተዘክሮ ኣብ ባጽዕሲ ህላውነት ናይ ኳኽ እንድዩ። ሕጂ ነዚታት ከም ፖይንት ምምጽኡ ዝበለጸ ነገር ነይሩ። እታ ዝዓበየት ኣብ ናይ ዞባ ደቡብ ከዓ፣ እዚኣ ናይ ማሰዋ እያ። ኣብ ናይ ዞባ ደቡብ ዝነበረት ከዓኒ እቲ ናይ ትራንስፖርት ኢሹ ዝነበረ፣ ተምሃሮ ዓዲ ቀይሕ እንዲና ነርና። ሪጋ ኢኻ ክትሓድር ኣብኡ፣ ሰዓት 4 ለይቲ ትኸይድ ገለ ኣብኡ፣ እሞ ሰዓት 10 ክላስ ከተርክብ ገለ ብዙሕ ኢና ሳፈር ንገብር ነርና፣ ትዝከረኒ። ሕጂ ነዚ ፖይንት እዚ ከዓ ከምኡ ጌርካ ምግላጽካ ከዓ እቲ ዝዓበየ ጦብላሕታ ዝፈጠረለይ ነገር ነይሩ ማለት እዩ። ኣንዊሐለይ። ኣብ መወዳእታ ከዓ ከም ገጸ ባህሪ እቲ ትጉህነት፣ ዝያዳ ናይ ምንባብ ባህሊ ዘለዎ ምዃኑ ንሜሮን ከም ሰብ ይፈትዎ። ምኽንያቱ ምንባብሲ ብዙሕ መፍትሒ ናይ ብዙሕ ግድላት ኣብ ህይወት ዘጋጥሙና ክኾኑ ከም ዝኽእሉስ ኣርእዩና እንድዩ። ትጽቢት ግን፣ እቲ ናቱ ትጽቢት ግን መወዳእትኡ ንዕንወት ክወስዱ ከዓ ኣብ ዛንታ ክሪኦ ክኢለ። ምኽንያቱ እቲ ዝነበሮ ፍልልያት ነቲ ናቶም ናይ ፍቕሪ ህይወት እንዳዳኸሞ ክኸይድ ምስ ጀመረ፣ ቀጻልነት ከም ዘይብሉ እንዳተረድኦ ስቕ ኢሉ ደድሕሪኡ ይጓዓዝ ነይሩ። እቲ ዝዓበየ ዝፈተኽዎ ከዓ ንባህልን መንነት ኤርትራውነት፣ እቲ ናይ ጅግንነት ዋጋ ዝተኸፍሎ ኣርእስታት ኣብዚ ምትንካፍ እውን ኣዝዩ ክፈትዎ ክኢለ ማለት እዩ። ብፍላይ ኣብ ገጽ 69 ዘላ ጽሕፍቲሲ፣ ብዛዕባ ናይ ዳህላክ ከም ፖይንት ኣምጺኦም ኣብታ ገጽ ይዛረብ እዩ። ዳህላክሲ ክንዲ ገለ ሃገራት ኣብ ዓለም እያ። ክንዲ ዳህላክ ዝኾናስ ሃገራት ኣለዋ ኣብ ዓለም ምስ በለት፣ ትቕብል ኣቢላ ሳሮን ከኣስ፣ እሞ ክልተ ሃገር ኢና ንውንን ኢላቶ። ኣዝያ ደስ ዝበለትኒ ፖይንት ነይራ እዚኣ ማለት እዩ። ብሓፈሻ ከዓኒ ኣብቲ ናይ መዛዘሚ ናይ ቃንዛ ዝብል ክፋል ዝነበረ ናይ ሜሮን ከም ፖይንት ደራሳይ ዝጸሓፋ እንታይ ነይራ? ኣብ ገጽ 105 ማለት እዩ። ሜሮን ኣንባቢ ብምንባሩ ወትሩ ትስፉው እዩ ነይሩ። ሕጂ ምስ ምንባብ ከኣ ዝያዳ ትስፉው ክትከውን ሓደ ብልጫ እንድዩ። እቲ ትስፉው ምዃን ከኣ ናብ ትጽቢት ነገር ምኻድ ከኣ መሊሱ ናብ ዕንወት ከኣ ክኸይድ ርኢናዮ። ሕጂ ነዚ ነገራት እዚስ ብሊሚቴሽን ወይ ከኣ ዶቡ ዝሓለወ ኣካይዳ ንኽህልወካ ዝያዳስ ትምህርቲ ትህብ ማለት እዩ። ካልኣይ እቲ ማሕበራዊ ጽልዋ ኣብ እምነት፣ ኣብ ተፈጥሮን ፍቕራዊ ዝምድናታትንሲ ኣተኩሮ ክትገብረሉ ኣለካ ዶ የብልካን ዝብል ሕቶታት ከተልዕል ይገብር እዩ። ካልእ እውን ቁጠባዊ ዕቤት ነይርዎም እንተዝኾኑ እዞም ሰባት እዚኦም ነቲ ዝነበሮም ፍልልያት ክፈትሖ ምኸኣሉ ዶ ዝብል ሓሳብ እውን ይመጽእ ማለት እዩ። ብዓቢኡ ትርጉም ቃል ኪዳን ኣብ ርእሲ ደቂ ኣንስትዮን ደቂ ተባዕትዮን ከመይ እዩ? ደቂ ኣንስትዮ ንቃል ኪዳን ከም ሓደ ዓቢ ቫሉያብል ነገር ኢና ንሪኦ። ደቂ ተባዕትዮ ግን፣ ሶሪ፣ the other way round ማለት እዩ። ቀዳምነት ናቶም ኣብ ቁጠባዊ ዕቤት፣ ኣብ ስራሕካ ትረኽቦ ኣቺቭመንት ንዑ እዮም ቀዳምነት ዝህቡ። ሕጂ ኣብዚ ዝነበረ ናይ ክልቲኦም ዘይምስምማዕ ከኣ ሓደ ከም ፖይንት ረኣየኒ ነይሩ ማለት እዩ። ካልእ ከምቲ ዝበልክዎ እዩ፣ ነተን ከተማታት ብዝግባእ ገሊጽወን። ናይ ኣስመራ ከኣ ዝነበረት ኣብ 129 ዝነበረ ብዛዕባ ናይ ኣስመራ፣ ተጓዒዞም መጺኦምሲ ንከተማ ናብ ኣስመራ ምስ ወረዱስ ብጎደና ሓርነት ገይሮም እንዳኸዱ ኣብቲ ከተማስ ኣዋልድ ክንርኢ ኢልዎ። ኣነ እስከ ዓይንና ክንሓጽብ ዓይነት እዩ፣ ኣዋልድ ኣስመራ ክንርኢ ምስ በሎ፣ ሽዑ ከም ፖይንት እንታይ ኣምጺኦም? ብዛዕባ ጽባቐ ናይ ኣስመራስ እተን ደቂ ኣንስትዮ ድየን ወላስ እቲ ዘለዋ ትሕቲ ቅርጽን ነባሪኣ፣ እተን ኣብኡ ዘለዋ መኻይን እዚኤን ድየን ድብል ኣርእስቲ ምስ ኣምጸ ዝያዳ ክትምስጠኒ ክኢላ ማለት እዩ። ኣብቲ ዕላሎም ዝነበረ እዩ። ካልእ ኣብ መንጎ ኤሌክትሪክ ትጠፍእ፣ ኣብቲ ናይ መጽናዕቲ ግዜ ገለ ገለ ከኣ እቲ ኣብ ትምህርቲ ከለኻ ዘጋጥመካ ዝነበረ ነገራት እውን ኣብዚኣ ክትትንከፍ ክኢላ እያ። ኣብ መወዳእታ ሓጎስ ናይ ገለ ሰባትሲ ብስቅያት ናይ ካልኦት ሰባት ክፍጠር ይኽእል እዩ ትብል ነጥቢ ከኣ ኣብ ገጽ 148 ከም ኣብ ኮት ገይሩ ዝተዛረባ ፖይንት ነይራ። ምናልባት ሓደ ሕሱም ሰብ እዩ ሓጎስ ናይ ሰባትሲ ብስቅያት ናይ ካልኦት እዩ ክትብል ከለኻስ ሕሱም እዩ እቲ ሰብ ኢኻ ትብል። ኣብዚ ግን እቲ ኣጋጣሚታት ዝፈጠሮ ጸገም ንዑ ክገልጽ ኢሉ ዘቕረባ ፖይንት እያ፣ ግን መሳጢት ነይራ ከኣ ንዓይ ማለት እዩ። ብሓፈሻ እዛ መጽሓፍ እዚኤን ፖይንትስ ንዓይ ክምስጣኒ ክኢለን ማለት እዩ። ኢንጂነር ፈንቅል ሓወይ ብጣዕሚ እየ ዘመስግነካ። ኣነ እውን ንነብሰይ ምልስ ኢለ ገለ ክጽሕፎም ክፍትኖም እኽእል እየ እባ ዝበልኮም ኣርእስታት እውን ኣብዚ ክርኢ ክኢለ ኣለኹ። በዚ ኣጋጣሚ እንኳዕ ሓጎስካ። የቐንየልና ሊድያ። መቸም ግር ኢልካ ዝምለሱ ብዙሓት እዮም ዘለዉ። ሊድያ እንታይ እያ ክትብል ጸኒሓ? እታ ሊቸር ዝጠፍአት ኢላ። እሞ ሊቸር ዝጠፍአት ምልሳ ኢና። ንሳ ሓውስ ነብላ። ምጽናሕ ስኢንኩም? ምጽናሕ ስኢንኩም ከይትኾኑ ናብቲ ሓደ። ሓንቲ ሰበይቲ ኣሲ ሰብኣያ እንዳሰኸረ ተኸኽ ኣቢልዋ። ኣሸጊርዋ። ተኸኽ ኢላ፣ ተኸኽ። ኣታ፣ ኣታ ቁሩብ እባ ነዞም ደቅኻ ርአ ቁሩብ። ካብ ሰኺርካ ትመጽእሲ ነዚኦም ባኒ፣ ቅጫ፣ ነዚኦም ሒዝካሎም ደይ ትመጽእ? ሓቅኺ ኢኺ እቲ፣ ሓቅኺ ኢኺ እዚ፣ እዚአንሲ ኣነ ክገድፈን እየ እዚአን፣ ሓቅኺ ኢኺ ደሓን ቅል ኢሉ ተበጊሱ ክገድፈን። እቲ ጸገም እንታይ እዩ? ንገዝኡ ክኣቱ ከሎ ደሞዝ መምስ ወሰደ፣ ኣብ መገዲ ዝጸንሐኦ ሰለስተ ባራት ኣለዋ። ነዚአን ተሓሊፍወን ብሰላም ንገዝኡ ድኣቱ። ደሞዝ ወሲዱ። ሃይለ እዩ ሽሙ። ሃይለ ትበሃል ኣለኻ ዲኻ? ደሞዝ ሒዙ መፂኡ ኣጆኻ ኢለ ሕጂ ቀሪብካ ኢኻ፣ ሕጂ ገዛኻ ክትከይድ ኢኻ፣ ደቅኻ ሰበይትኻ ገለ ክትሕጉሶም ኢኻ ገለ ኢሉ ነዛ ቀዳመይቲ ባር ረኺብዋ። ኣጆኻ ኢለ ትባዕ ሰብኣይ ኩን፣ ነዚኣ ስግር ተልካያ ክልተ ባር እየን ተርፋኻ፣ ምስ ሰበይትኻ ምስ ደቅኻ ክትተሓጓጎስ ኢኻ ገለ ኢሉ ዳገ ሰጊርዋ ነዛ ሓንቲ። ብራቮ ሃይለ፣ ሓንቲ ሰጊርካ ኣለኻ፣ ሕጂ ክልተ ተሪፈናኻ ኣለኻ ኢሉ። ኣጆኻ ሃይለ፣ ሕጂ እውን ቀሪብካ ኢኻ፣ ኣጆኻ ነዚአን ጥራሕ ትጸሚምካ፣ እዚኣ እንድያ ኣውራ እታ ሰበይቲ ዘለኻ ጽብቕቲ እያ፣ ተማወት በጃኻ ሃይለ ገለ ኢሉ። ዳው ኢኻ እዛ ሰበይቲ፣ ብራቮ ሃይለ፣ ሰጊርካያ፣ ክልቲአን ሰጊርካያ፣ ሕጂ ሓንቲ ተሪፋትካ ኣላ። እዚኣ ከዓኒ ከም ናይ ኣትሌት ዘርእሰናይ ጌርካ ብጉያ ትሰግራ፣ ሽዑ ንሰበይትኻን ደቅኻን ሓቋቒፍካ ገንዘባ ትህባ፣ ሰላም ዘለዎ ፍቕሪ ትነብር ገለ ኢሉ ወዲእዎ። ኣጆኻ ሃይለ፣ ሓደ፣ ክልተ፣ ሰለስተ። ብራቮ ሃይለ፣ ንሰለስቲአን ሰጊርካ፣ ሰለስቲአን ናይ ሰገርካ መቑሽካ ሓባ ሓባ ክበካ ኢሉ ኣብታ ማእኸል ትብል። ሕራይ። ሕጂ እውን ስነ ጥበባዊ እየ ክዕድም። ክሳዕ እዚ ሰለስቲኦ ንከታተሎ ዝጸናሕና ምስትምቓር ዘይሃሰሰ ፍቕሪ ነይሩ። ሕጂ ድማ ገምጋም ደስመዐና ስነ ጥበበኛ ዘርእሰናይ ዓንደብርሃን ብኽብሪ ናብ መድረኽ ዕድም። ሰላም፣ ከመይ ኣምሲኹም? ምስትምቓር ከቕርቡ ጸኒሖም፣ ኣነ ገምጋም መጽሓፍ የቕርበልኩም። ገምጋም መጽሓፍ ዘይሃሰሰ ፍቕሪ። ኣርእስቲ መጽሓፍ ዘይሃሰሰ ፍቕሪ። ምድብ መጽሓፍ ፍቕራዊ ልብወለድ ወይ ሮማንስ ኖቨል። ደራሲ ፈንቅል ተስፋማርያም፣ ኢንጂነር። ብዝሒ ገጻት 170። ቤት ማሕተም ዶክመንቴሽን ኤንድ ኮሚኒኬሽን ፕሪንቲንግ ፕረስ፣ 2023 ኣስመራ። መጽሓፍ ዘይሃሰሰ ፍቕሪ ንፍቕራዊ ዛንታ ክልተ ፍቑራት ካብ ሌላ ክሳብ መፈጸምታ ትትርኽ ሰለስተ ክፋላትን 23 ምዕራፋትን ከምኡ ኸኣ ምስጋና፣ መቕድም፣ መእተውን ቅድመ ዛንታን ዘጠቓለለት፣ ከምቲ ኣብቲ መጽሓፍ ተጠቒሱ ዘሎ ኣብ ሓቀኛ ፍቕራዊ ዛንታ ዝተመርኮሰት ልብወለዳዊት ዛንታ እያ። ፍቕራዊ ልብወለድ፣ ሮማንስ ወይ ሮማንቲክ ኖቨል፣ ኣተኩርኡ ኣብ ዝምድናታትን ፍቕርን ክልተ መራሕቲ ገጸ ባህርያት ኮይኑ፣ እቲ መስመር ዛንታ ብስምዒታውን ንስምዒት ብዝፈታተኑ ደጋዊ ፈተነታትን ክሕቆን ዘርኢ፣ ንልቢ ዝትንክፍ ወይ ዘዕግም መደምደምታ ዝፈጥር ዓሌት መጽሓፍ እዩ። መጽሓፍ ዘይሃሰሰ ፍቕሪ እውን ንፍቕራዊ ዛንታ ሜሮን ዝተባህለ ተምሃራይ ኢንጂነሪንግን ሳሌም ዝተባህለት ኣፍቃሪቱን እተዘንቱ እያ። ካብቲ ፈለማ ንጹህ ሌላ ዝተገልጸ ስምዒታዊ ስሕበት፣ መሳጢ ናይ ፍቕሪ ግዜ፣ ክሳብቲ ብፈተናታት ግዜ፣ ቁጠባ፣ ሃይማኖትን ካልእ ረቋሒታትን ዝሕቆነሉ መድረኻትን መደምደምታ ፍቕራዊ ህይወቶምን ዝድህስስ መስመር ዛንታ ስዒቡ ዝኸይድ እዩ። ኣብ መንጎ ሜሮንን ሳሌምን ዘሎ ፍቕራዊ ስምዒት፣ ኣብ መንጎ ፍቕሮም ዘንጸላለዎ ናይ ሃይማኖት ፍልልይ፣ ቁጠባዊ ጸገማት፣ ዕድመ ሳሌምን መብጽዓ ወለዲ ዝደረኾ ናይ መርዓ መደብ፣ ከምኡ ኸኣ ሜሮን ትምህርቱ ዛዚሙ ንሓላፍነት ድሉው ክሳብ ዝኸውን ዘሎ ናይ 4 ዓመት ግዜ ስዒሩ ክዕወት ይኽእል ዶ ኣይክእልን? ፍቕሪ ንኹሉ ማሕለኻታት ክስዕር ዓቕሚ ኣለዎ ዶ የብሉን? እቶም ፍቑራት ከ ነዚ በዲሆም መባልይቲ ይኾኑ ዶ ኣይኮኑን ዝብሉ በዳህቲ ሕቶታት ከኣ ነቲ ዛንታ ዝዝውሩን ኣንባቢ ብህንጡይነት ክስዕቦም ዝድርኹን እዮም። ከምቲ ልዒሉ ዝተገልጸ፣ ኣተኩሮ ናይዛ መጽሓፍ ብቐንዱ ኣብዞም ክልተ ፍቑራት ዘተኩር ከም ምዃኑ፣ ምሉእ ኣተኩሮ ደራሲ ኣብ ስምዒታትን ፍቕራዊ ተመክሮን ተምሳጥን ነቲ ዝመጾም ፈተናታት ዘርእዮ ግሩህ ግብረ መልስን ዝፈጥረሎም ቃንዛታትን ናይ ስምዒታትን ውሳነታትን ውረድ ደይብ ካብ ድሕረ ባይታኦምን ዘለውዎ ህሉው ኩነታትን ዝብገስ ኣመለኻኽታን ዘንጸባርቕ እዩ። ብዛዕባ መጽሓፍ ብሓጺሩ ዝኸበልኩ፣ ደራሲ ነቲ ዝደለዮ ዛንታ ንኽትርኽ ዝተጠቕመሉ ኣሰራርዓ ዛንታ ወይ ትልሚ፣ ገጸ ባህርያት፣ መንጽር ዛንታ፣ ምከና፣ ዘልዓሎ ዛዕባታት ብኸመይ ኣቕሪብዎን ተጠቂምሉን ሓጺር ገምጋም ከስዕብ። ቀዳማይ፣ ኣሰራርዓ ዛንታ ወይ ትልሚ። ሓደ ዛንታ ብኸመይ ተተሊሙ ይቐርብ፣ እቲ ናይ መጀመርታ ኣተኩሮ ዘድልዮን ንደራሲ ዘዋጥሮን ስራሕ እዩ። ገለ ዛንታታት ብቕደም ተኸተል ብምቕራብ፣ ኣብ መጀመርታ እዚ ኣጋጢሙ፣ ስዒቡ ነዚ ስለ ዘጋጠመ፣ እዚ ስዒቡ እናበለ ብምትራኽ፣ ካብዚ ንደሓር እንታይ ክፍጸም ዝብል መሰረታዊ ሕቶታት እናልዓለ ክኸይድን መደምደምትኡ ኣብ መወዳእታ ክነግርን ይፍትን። እዚ ነቲ እንታይ ከጋጥም እዩ ዝብል ሕቶ ኣብ ኣንበብቲ ኣቐሚጡ ዝኸይድ ዓይነት ኣዘናትዋ እዩ። ገለ ኣሰራርዓታት ከኣ ፈለማ ሓደ ውዱእ መደምደምታ ብምሃብ፣ እዚ ኩነታት ብኸመይ ኣጋጢሙ ንዝብል ሕቶ ዝያዳ ንምምላስ ይፍትን። ደራሲ ዘይሃሰሰ ፍቕሪ ነዚ ካልኣይ ሜላ እዩ መሪጹ። ኣብ ቅድመ ዛንታ ናይዚ መጽሓፍ መደምደምታ ድሕሪ ምቕማጥ፣ እቲ ገጸ ባህርን ህሉው ኩነታቱን ካበይ ተበጊሱ ናብዚ በጺሑ፣ ብኸመይ እዚ ኣጋጢሙ ንምርኣይ እዩ ፈቲኑ። ዋላ እኳ ነቲ ናይ ህረፍ ወይ ሳስፐንስ ባእታ ብገለ መዳዩ እንተጉደሎ፣ ነቲ ብኸመይ ኣጋጢሙ ዝብል ሕቶ ሒዝና ክሳብ መደምደምታ ክንበጽሕ ዘኽእል ጽቡቕ ኣዘናትዋ ኣርእዩ እዩ። ክልተ፣ ገጸ ባህርያት። ገጸ ባህርያት መሰረታዊ ባእታታት ናይ ሓደ ትረኻ ወይ ዛንታ እዮም። ብዝግባእ እንተተሃኒጾም ከኣ፣ ኣንባቢ ብዝግባእ ክርድኦም፣ ምስኦም ክደናገጽ፣ ቅርበት ክፈጥር፣ ካብ ምንታይ ተበጊሶም እንታይ ይገብሩ ኣለዉ ክርዳእ የኽእሎ። ብማሕበራዊ፣ ኣካላዊ፣ ስነ ኣእምራዊ መዳያቶም ብዝግባእ ዝህነጹ ጠባያት ምልኣት ዘለዎምን ተዘከርትን ክኾኑ ይኽእሉ። እዛ መጽሓፍ ብቐንዱ ክልተ ቀንዲ ገጸ ባህርያት ዝሓቖፈት እያ። ክልቲኦም ንፍቕርን ንዘጋጠምዎም ፈተናታትን ከኣ ካብቲ ዘለዎም ኣተሓሳስባን ማሕበራዊ ምደባን ተመርኲሶም እዮም ክርድእዎን ክጓዓዝዎን ዝፍትኑ። ሜሮን ካብ ትሑት መነባብሮ ዘለዋ ስድራ ኣብ ባጽዕ ኣዲስ ኣለም ተባሂሉ ዝፍለጥ ገዛውቲ እዩ ተወሊዱ ዓብዩ። ነተን ክልተ ምዕባይ ኣሕዋቱ ኣመርዕዮም ናቱ ናይ ትምህርቲ ዓወት ምስ ዝጽበዩ ወለዱ ዝነብር ተምሃራይ ኮሌጅ ከኣ እዩ። ኣፍቃሪቱ ሳሮን ከኣ ምስ ኣዲኣ ጥራይ ኣብ መንደፈራ ተወሊዳ ዝዓበየት፣ ናይ ኣቦ ፍቕሪ ዘየስተማቐረት፣ ጸኒሓ ኣብ ገዛ እንዳ ኣባሓጎኣ ኣስመራ ኮይና ኣብ ናይ ብሕቲ ኮሌጅ እናተምሃረትን እናሰርሐትን ንወላዲታ ክትድግፍ ትጽዕር ገጸ ባህሪ እያ። ጸኒሑ ብህይወታ ዝተኸስተ ቁጠባዊ ጸገምን ናይ ወላዲታ ድሌትን ተሓዊሱ ከኣ፣ በቲ ሓደ ተደራራቢ ስራሕ ክትሰርሕ፣ በቲ ካልእ ከኣ ምስቲ ሓቀኛ ኣፍቃሪኣ ሜሮን ክትቅጽል ድዩ ዘለዋ ዋላ ምስቲ ብደገ ዝነብር ብስድራኣ ዝተሓርየ ሰብ ተመርዕያ ነዲኣ ከተቕስን እዩ ዘለዋ ዝተዋጠረት ገጸ ባህሪ እያ። ነዚ ዛንታ ዝድግፉን ዘቀላጥፉን ገጸ ባህርያት ኣዕሩኽ ሜሮን፣ ወላዲት ሳሮን፣ ወላዲት ሜሮንን ከምኡ ንመርዓ ወዳ ምስ ሳሮን ትደፍእ ንግስትን ካልኦት ንኡሳን ጠባያትን ብዝተፈላለየ መልክዕ ንዛንታ እዞም ፍቑራት ዝጸልዉ እዮም። ደራሲ ዝያዳ ነቶም ክልተ መራሕቲ ጠባያት ሜሮንን ሳሮንን ብኣካላዊ ቁመንኦም ክስእለልና፣ ነቲ ዘለዎም ማሕበራዊ ደረጃ፣ ድኽነት፣ ስእነት ፍቕሪ ወለዲ፣ ምስ ስድርኦም ዘለዎም ቅርበትን ተነጽሎን፣ ፍቕርን ግርጭትን፣ ዝስዕብዎ እምነታትን ክብርታትን፣ ወለዶም፣ ሕብረተሰቦምን ኣዕሩኾምን ካብኦም ዝጽበይዎ ብኸመይ ከም ዝርእይዎም ዝርዝራዊ ብዝኾነ ኣገባብ ከርእየና ክኢሉ እዩ። እቲ ዘለዎም ውልቃዊ ኣተሓሳስባን ስነ ኣእምራዊ ብስለትን ከኣ ንስምዒታት፣ ብድሆታትን ምርጫታትን ብኸመይ ይጸልዎ ከርእየና ክኢሉ እዩ። ዋላ እኳ ዝረአ ናይ ተጻይነት ስምዒት ዝሓዙ ተጻረርቲ ኣብቲ ዛንታ ይሃልዉ፣ በቲ ዘለዎም ጽቡቕ ትምኒትን ድሌታቶም ኣብቲ ቀንዲ ገጸ ባህርያትን ንፍቕርን ምርጫን ሜሮንን ሳሮንን ድፍኢት ክፈጥሩ ይንጸባረቑ። ደራሲ ብዕኩን ኣገባብ ክጥቀመሎም ክኢሉ እዩ። ቦታን ግዜ ዛንታን። ነፍሲ ወከፍ ዛንታ ዝኽወነሉ ግዜን ቦታን ኣለዎ። ኣብ ሓሳባዊ ከባቢታት፣ ኣብ ጠፈር ወይ እውን ብኣንበብቲ ኣብ ዝፍለጡ ሓቀኛ ቦታታት ክኾኑ ይኽእሉ ማለት እዩ። ዛንታ መጽሓፍ ዘይሃሰሰ ፍቕሪ ኣብ ከተማታት ምጽዋዕ፣ ኣስመራ፣ መንደፈራን ኢንስቲትዩት ቴክኖሎጂ ማይ ነፍሕን ዝተሰረተት እያ። ደራሲ ብዛዕባ ህይወትን ኣቃውማን እዚ ቦታታት ምስ ተመክሮን ዛንታን እዞም ገጸ ባህርያት እናተኣሳሰረ ኣቕሪቡልና እዩ። ብፍላይ ብዛዕባ ባጽዕ ብመዳይ ህንጻታታ፣ ማሕበራዊ ምትእስሳራ፣ ባህላ፣ ባህርያት ነበርታ፣ ባሕራን ክሊማኣን ብዝርዝር ስእሊ ብዝፈጥር መገዲ ኣቕሪቡልና እዩ። ብዛዕባ ህይወት ተምሃሮ ኮሌጅ ማይ ነፍሕን ዝያዳ ዝርዝር ከቕርብ እንተዝኽእል ዝያዳ መሳጢ ምኾነ። ምኽንያቱ ነቲ ቀንዲ ጠባይ ኣብኡ ስለ ዝኾነ እቲ ዝነብረሉ ዝያዳ። ግዜ ናይቲ ዛንታ ንድሕሪት ክሳብ 8 ዓመታት ዝምለስ እዩ። ከም መመልከቲ ንውሓት ዛንታ፣ መርዓ ናይ ኣዕሩኽ ሜሮን፣ ንውሓት ኣብ ሓዳር ዝጸንሕሉ፣ ናይ ትምህርቲ ደረጃታት፣ ኣብ 2014 ዝተኻየደ መዛዘሚ ውድድር ዋንጫ ዓለምን ካልእን ብምጥቃም ኣመልኪትና ኣሎ። ስለዚ ንጹር ናይ ግዜ ኣመላኻቲ ነገራት ኣቐሚጡ ኣሎ ማለት እዩ። ግርጭት። ግርጭት ሓደ ካብ ወሳኒ ባእታ ናይ ስነ ጽሑፋዊ ስራሕ እዩ። ግርጭታት ኣብ መንጎ ገጸ ባህርያት ብዘሎ ናይ ረብሓ ፍልልያት፣ ሰብ ምስ ኣከባቢኡ ብዘለዎ ብድሆን፣ ከምኡ ኸኣ ሰብ ምስ ገዛእ ርእሱ፣ ማለት ምስ ኣተሓሳስብኡን እምነቱን ካብ ዘሎ ጸገማትን ምርጻማትን ክፍጠር ይኽእል። ኣብ መጽሓፍ ዘይሃሰሰ ፍቕሪ ዘሎ ግርጭታት ብቐንዱ እቶም ክልተ ገጸ ባህርያት ካብ ዘለዎም ናይ ኣጠማምታ ፍልልያት፣ ትምህርትን ማሕበራዊ ጸገምን ዝፈጠሮ ናይ ውሳነን ግዜን ፍልልያት፣ ከምኡ ኸኣ ዋላ እኳ ጸጸኒሑ ዝለዓል ግን ከኣ ብዝግባእ ዘይተዳህሰሰ ወይ እቶም ገጸ ባህርያት ሸፈፍ ዝበልዎ ናይ ሃይማኖት ፍልልያት ደጋጊሞም ከገራጨዉን ናብ ቃንዛ ክኣትዉን ይረኣዩ። እዚ ግርጭታት ነቲ ዛንታ ኣብ ምስጓም ደራሲ ብጽቡቕ ተጠቂምሉ እዩ ዝብል ገምጋም ኣለኒ። ኣጠቓቕማ ቋንቋን ትረኻን። ካብቲ ቀንዲ ብልጫታት ናይዛ መጽሓፍ፣ እቲ ዘለዋ ስጡም ትረኻ ወይ ናሬቲቭ፣ ናይ ገጸ ባህርያት ኣጠቓቕማ ዝርርብ፣ ስእላዊ ገለጻ ከባቢታትን ኩነታትን ኣዝዩ ዝድነቕ እዩ። ኣብ ኣጠቓቕማ ሰዋስው፣ ስርዓተ ነጥቢ፣ ዋሕዚ ምሉእ ሓሳባትን ዓንቀጻትን ዳርጋ ዝኾነ ግድፈት ኣይትርእይን። ጽቡቕ ናይ ኣርትዖት ስራሕ ከም ዝሓለፈ ኸኣ ዘጠራጥር የብሉን። እዛ መጽሓፍ ብሓፈሽኡ ዘይተሓላለኸን ንጽልን ዛንታ ፍቕሪ ልዒላ ዝተጻሕፈት፣ ስጡም ዋሕዚ ትረኻ ዝሓቖፈት፣ ዛዕባኣ ኸኣ ዝያዳ ንመንእሰያት እተገድስ ክትንበብ ዘለዋ ብልጽቲ መጽሓፍ እያ። ደራሲ ከም ቦኽሪ ንሕትመት ዘቕረባ መጽሓፉ ምዃናን ብዙሕ ብልጫታት ዘለዎ ትሕዝቶ ስለ ዝኾነትን፣ ኣንበብቲ ከይወዓሉ ከይሓደሩ ከንብብዋ ዝግባእ መጽሓፍ እያ ዝብል እምነት ኣለኒ። ደራሲ ኢንጂነር ፈንቅል ተስፋማርያም፣ ኣብ ሕትመት እዛ ብልጽቲ መጽሓፍካ ዮሃና፣ ብርዕኻ ይሰስን ክብለካ እደሊ። እቲ ቀንዲ ግን እዛ መጽሓፍ ከም መኽፈቲ ናይቲ ኣብ ውሽጥኻ ኣስኪኡ ወይ ተሓቢኡ ዘሎ ክእለትካ ወይ ታለንት ርኢኻ ካብዚ ንላዕሊ ዝዋሕለለ ስርሓትካ ክተቕርበልና ኸኣ ለበዋ የቕርብ። የቐንየለይ፣ እንቋዕ ሓጎሰካ። የቐንየልና ዘሰናይ። ሓደ ቆልዓ እዩ ቀጻሊ ብምንታይ ይጭነቕ? ብሓላፍነት። ብሓላፍነት። ኣነስ እንታይ ይኸውን ሓላፍነት እያ ኣብዚ ገዛ? ኣቦይ ከ እንታይ ይኸውን ሓላፍነቱ ኢሉስ ቀጻሊ ይጭነቕ። ድሓር እንታይ ኢሉ? ኮፍ ኣቢልዎ ነቦኡ። ስማዕ እንዶ ኣቦ፣ ባባየ እንዲኻ ኢሎ። ግን ኣብዛ ገዛስ እንታይ እዩ ሓላፍነትካ? እስከ ብዓይን በቲ ሓላፍነት እስከ ኣረደና። እንታይ እዩ ሓላፍነትካ? ሕራይ ዝወደይ፣ ኣነ ንኣብነት ሕጂ ናይዚ ገዛ ፕሬዚደንት እየ ማለት እዩ ኢሎ። ኣኻ፣ ንስኻ ፕሬዚደንት። ማማ ኸ እንታይ እያ ኢሎ። ኣዴኻ ድማ ኣስቤዛ ተእቱ ተውፅእ ገለ ስለ ዝኾነት ከኣኒ፣ ንሳ ከኣኒ ሚኒስትሪ ወፃኢ ጉዳያት ክንብላ ኢና። ኣይዋ፣ ሕራይ። ዓባየይ ከ እንታይ ትኸውን? ዓባይካ ከኣኒ ኣብዚ ቆልዑት ኣብዚ ኣብ ደገ ኩዕሾ እንዳተፃወቱ ስለ ዝርብሹ ስለ ትሰኮም፣ ንሳ ከኣኒ ሚኒስትሪ ምክልኻል ክንብላ ኢና ዓባይካ። ኣነ ኸ? እስኻ ደኣ እሞ ድበልናካ ትለኣኸልና ገለ ስለ ዝኾንካስ፣ ንስኻ ህዝቢ ኢኻ ማለት እዩ። ኣኻ፣ እስኻ ፕሬዚደንት፣ ኣደይ ወፃኢ ጉዳያት፣ ዓባይ ምክልኻል፣ ኣነ ኸኣ ህዝቢ። ጽቡቕ ኢሉ እዚአን ሒዝወን። ኣቦ ስራሕ ምስ ከደ፣ ሰበይቲ ውሽማ ተእቱ። ርእይዋ እቲ ቆልዓ። ቴሌፎን ድውል ኢሉ፣ ሃሎ፣ ፕሬዚደንት ዲኻ? እወ። ሚኒስትሪ ወፃኢ ጉዳያት ሓደ ሓድሽ ፕሬዚደንት ሒዙ ኣብ መደቀሲ ኣትዩ ስለ ዘሎ፣ ሚኒስትሪ ምክልኻል ድማ ኣይረኣየን፣ ኣብ ክሽነ እዩ ዝሰርሕ ዘሎ፣ ስለዚ ህዝቢ ተጨኒቑ እዩ ዘሎ፣ በጃኻ ገለ ግበር። ሕራይ። ናዚ ከምዚ ኢልና ንኹላትና ኣኪቡ ኣብዚ ከምዚ ዝኣመሰለ ኣዝዩ ጥዑም ምሸት ከምስየልና ዕድመ ዝገበረልና ኢንጂነር ባዕሉ እዩ። ንሱ ድማ ኣብዚ መድረኽ መጺኡ ነዚ መደብ እዚ ከምዚ ኣዴታተይ ገይረንኦ ዘለዋ ነጸላ መጸበቒኡ እድያት እዩ እሞ፣ እድያት ናይዚ መደብ ኮይኑ ቃሉ ንኸስምዐና ናብዚ መድረኽ ብኽብሪ ይዕድም ኢንጂነር ፈንቅል ተስፋ። ከመይ ኣምሲኹም? ይዝከረኒ ኣብ ሻሙናይ ክፍሊ ከለና ሲ ሓንቲ ዕምርቲ ዝኾነት ናይ ቡክ ክለብ ወይ ከዓ ናይ ክለብ ኣንበብቲ ጉጅለ ነይራትና። ሕጂ ኣብዛ ጉጅለ ዝተፈላለየ መጽሓፍቲ ናይ ትምህርቲ ይኹን ዋላ ካብ ትምህርቲ ወጻኢ ኢና ነንብብ ነይርና። ካብ ኮሌጅ እናመጹ ብዙሕ ሓገዛት ዘበርክቱልና ኣብቲ ትምህርታዊ መዳይ ይኹን ዋላ ኣብቲ ብሓፈሻ ኣብ ምንባብ ማለት እዩ መንእሰያት ነይሮም። ሕጂ ሓደ ግዜ ሓደ መንእሰይ እንታይ ይብለና፣ ክሳብ ሕጂ ዘይርስዖ ማለት እዩ። ንስኻትኩም ንፉዓት ኣንበብቲ ኢኹም። ኩሉ ግዜ ኸኣ ንፉዓት ጸሓፍቲ ካብ ንፉዓት ኣንበብቲ እዮም ዝውለዱ። ስለዚ ጽባሕ ንግሆ ንምጽሓፍ ክጠቕመኩም ስለ ዝኽእል ኣነ ሓንቲ ነገር ከማኽረኩም። ካብ ሕጂ ጀሚርኩም ዳያሪ ምጽሓፍ ኣይትሕመቑ። እቲ መዓልታዊ ዝስምዓኩም ስምዒታት፣ መዓልታዊ ዘለኩም ኣስተንትኖታት ትስንድሉ ዳያሪ ክህልወኩም ኣለዎ ይብለና ማለት እዩ። ደን ኣነ ካብኡ ጀሚረ ነዊሕ እዋን ስምዒታተይ ገለመለ ዝስንደሉ ዳያሪታት ነይርኒ። ልክዕ ከምቲ ዝበሎ ድሕሪ ነዊሕ ግዜ ነዞም ዳያሪታት ክግንጽሎም ምጀመርኩ። ገለ ዓይነት ስምዒታት ጸኒሖም ንኡ። እቲ ሕጂ ዘሎ ፈንቅል ካልእ እዩ። እቲ ዝነበረ ፈንቅል እንታይ እዩ ዝስምዖ ነይሩ? እንታይ እዩ ዝስንድ ነይሩ? እንታይ ተመክሮኡ ነይሩ? ህያው ኮይኖምሲ ኣብቲ ዲያሪ ጸኒሖምኒ። ሽዑ እዞም ስምዒታት እዚኦም እዮም ንዓይ ነዚ መጽሓፍ ንኽጽሕፎ ድርኺት ፈጢሮምለይ ማለት እዩ። እቲ ኣብኡ ዝነበረ ናይ ሓጎስ ስምዒታቱ፣ ኣብኡ ዝነበረ ቃንዛታቱ፣ ኣብኡ ዝነበረ ናይ ትምህርቲ፣ ናይ ስድርኡ፣ ናይ ገለ ስምዒታት መጽሓፍ ንኸዳሉ ድርኺት ፈጢረለይ ማለት እዩ። ሕጂ እዚ መጽሓፍ ኣብ ሓቀኛ ዛንታ ዝተመርኮሰ ኢለ ኣለኹ። ምኽንያቱ ብዙሓት ሓቀኛታት ናተይ ስምዒታት ኣብኡ ስለ ዘለዉ ማለት እዩ። ከም ዘለዎ ብሓቁ ግን ኮፍ ኣይተብሎን ኢኻ። ፊክሽናይዝ ክትገብሮ ስለ ዘለካ ብዙሕ ፈጠራታት፣ ብዙሕ ሜላታት ፈጢርካ ኢኻ ሓደ ካልእ ዛንታ ካልእ ቅርጺ ተትሕዞ ማለት እዩ። ስለዚ ኣነ ከምዚ ገይረ ኣለኹ። ሓንቲ ነገር ግን እንታይ ኣላ መሲልኩም፣ ክበላሸው እውን ዘይደለኹዎም ስምዒታት ነይሮም ኣብቲ ዲያሪ። ደብዳበታት፣ ከምቲ ዓንተወይ ማይክ መርሲ ዝበሎ፣ ህያው ዝኾኑ ደብዳበታት፣ ህያው ዝኾኑ ስምዒታት ነይሮም። ነዞም ስምዒታት እዚኦም ሲ፣ ኣነ ጸሓፋይ ኮይነ ሕጂ ፈጠራ ኢለ ፈጢረ ከበላሽዎም ገለ መለ ኣይተራእየንን። ምኽንያቱ ህይወት ዘለዎም ስምዒታት እዮም። ናይ ብሓቂ ዝብለኩም ከም ዘለዎም ይእተው ኢለ የእትየዮም ማለት እዩ። ከም ዘለዎ ገዲፈ ብዙሕ ሰብ ከኣ ዋላ ኣብቲ ቅድሚ ሕጂ ርእይቶታት ክርእይዎ ከለዉ እዘን ዲያሪታት እዘን ደብዳበታት ኣዝየን ስምዒት ይፈጥራልካ ገለ ይብሉኻ ማለት እዩ። ሪል ስለ ዝኾነ እየን ምሻሉ ከምዚ ብዘይ ብቂ ብዘይ ዕቃበታት ናይ ውሽጢ ዝተጻሕፋ ስምዒታት ስለ ዝኾና ማለት እዩ። ካልእ ግን እቲ the whole story ብዙሕ ቅርጺ ኣትሒዝናዮ ኢና፣ ብዙሕ ፈጠራ ፈጢርና ካልእ ዓይነት ስቶሪ ክንሰርሕ ፈጢርና ኢና። ከምዚ ይመስል እቲ መበገሲ ናይቲ ዛንታ ማለት እዩ። ኣነ ግን ሎሚ ምሸት ብጣዕሚ ተሓጒሰዮ ዘለኹ ልዕሊ እቲ መጽሓፍ ወዲኤ ኣመሪቐ ገለመለ ኣብዚ ቅድመይ ምሳይ ብዙሓት መሳርሕተይ ስነ ጥበባውያን ኣለዉ። እዞም ስነ ጥበባውያን ተዋሳእቲ፣ ደረስቲ፣ ፊልም ሜከራት፣ ደረፍቲ ገለመለ ብዙሓት ማለት እዩ። ሕጂ ተዋሳእትን ደረፍትን ብፍላይ ከኣ ማለት እዩ ካብቲ ካልእ ክፋል ናይቶም ናይ ሕብረተሰብ ናይቲ ኣርት ናይቶም ኣርቲስት እቶም ተዋሳእትን እቶም ደረፍትን እቶም ዝያዳ ኣብቲ ስክሪን ንመጽእ ሰባት ኣብቲ ሕብረተሰብ ወይ ከኣ ብሓፈሻ ኣብቲ መንእሰይ ዝለዓለ ጽልዋ ኣለና። ንሕና ኢና ዝያዳ ጽልዋ ክንሕድር ንኽእል ማለት እዩ። ስለዚ እዚ ናይ መጽሓፍትን ናይ ምንባብን ከኣ ኣዝዩ ክተባባዕ ስለ ዘለዎ እቲ መንእሰይ ናትና ኣንባቢ ንክኸውን፣ እቲ ሰብ ናትና ኣንባቢ ንክኸውን፣ እዚ ጠፊኡ ዘሎ ንጸሓፍቲ ዘየተባብዕ ዘሎ ግዜ ናብቲ ዝነበሮ ንክምለስ ዝያዳ ንሕና ዓቢ ድርኺት ክንፈጥር ንኽእል ኢና። ልክዕ ከምቲ እዞም ኩሎም መንእሰያት ዘዝሰራሕናያ ቪድዮ፣ ዘዝሰራሕናያ ሙቪ፣ ዘዝሰራሕናያ ቪድዮ ክሊፕ፣ እዚኣ ተሰሪሓ ሓዳሽ ተኸታታሊ ፊልም እንዳበለ ክሪኦ ዝውዕል ዘሎ፣ ዘዝፈረየ መጽሓፍቲ ከኣኒ ከምኡ ገይሩ ከስተማቕሮን ከንብቦን ዝያዳ ድርኺት ክንፈጥር ንኽእል ምዃንና እዞም ተዋሳእቲ ኣብዚ ተኣኪብኩም ዘለኹም ኣነ ኣዝዩ እሱ ዝያዳ ካብቲ ካልእ ነገራት ባህታ ፈጢርለይ ኣሎ። የቐንየለይ። ካልእ ዘረባ ከየብዝሕ ናብቲ ምስጋና ክኣቱ እየ ማለት እዩ። ብመጀመርታ ዕድመይ ኣኽቢርኩም ንዓይ ንምጽባቕ ኣብዚ ኣዳራሽ ምሳይ ሓቢርኩም ዘምጽኹም ኩልኹም ብልቢ የመስግነኩም። እዚ መደብ እዚ ብዘይ ናይ ኣዕሩኽተይ ሓገዝን ተወፋይነትን ከምዚ ኢሉ ክውን ክኸውን ኣይምኸኣለን እሞ፣ እዞም ኣዝየ ዝፈትወኩም ኣዕሩኽተይ፣ ኩሉ ግዜ ኣብ ጎነይ፣ ኩሉ ግዜ ምሳይ ክትህልዉ ዝደለይኩም፣ ሱራፌል ተስፋብሩኽ፣ ሚካኤል እያሱ ሃርሞኒ፣ ኢንጂነር ሚካኤል ወዲ በርሀ፣ ኢንጂነር ኤርምያስ ሰሎሞን፣ ኢንጂነር እስቲፋኖስ ጽጋሃንስ፣ ክብረት ይሃበለይ። እንቋዕ ከምዚ ኢሉ ነዚ መደብ ኣብ መፈጸምቱ በጺሑ ከኣ ረኣኹም ክብለኩም እፈቱ ማለት እዩ። ኣዝየ ዘፍቅረኩም ወለደይ፣ ስድራይ፣ ወላዲተይ ወይዘሮ ለምለም ደባስ፣ ወላዲየይ ኣቶ ተስፋማርያም ሃይለ፣ ምስ ኩላትኩም ኣብ ደገን ኣብ ውሽጢ ዓድን ዘለኹም ኣሕዋተይ፣ እንቋዕ ነዛ ንእሽተይ ዓወተይ ክትርእዩ ኣብቅዓኩም፣ እንቋዕ ደስ በለኩም ክብለኩም እፈቱ። እዚ መደብ ከምዚ ኢሉ ደሚቑ ንኸምሲ ዝገበርኩም ስነ ጥበበኛ ኣላይ መደብ ኤርምያስ በረኸት ሸቃ፣ ስነ ጥበበኛታት ዘርእሰናይ ዓንደብርሃን ዘድ፣ ሰዓረ ፍጹም፣ ማይክ መርሲ፣ ሊድያ በረኸት፣ ኤሪዋን ታች ኢንተርቴይንመንት ተስፌ፣ ሜሎን ፒክቸርስ ሳሚ ዘርአ፣ ከምኡውን ማእከላይ ቤት ጽሕፈት ሃማመተኤ ልባዊ ምስጋናይ ከቕርበልኩም እፈቱ ማለት እዩ። ንሓሳባተይ ብምርዳእ ደኺመ ከይበልካ ጠለባተይ ንምምላእ ብኣዝዩ ውሕሉልን ፈጠራውን ብዝኾነ ኣገባብ ነዚ ትርእይዎ ዘለኹም ገበር ዲዛይነር፣ ናይ ገበር ዲዛይን ዝገበረለይ ገበር ኤንድ ፖስተር ዲዛይነር ናኦድ ሻሎም ኣብዚ ኣዳራሽ ክህሉ ኸውን ምሳና። ናይ ብሓቂ ደጋጊመ ኣመስጊነ ኣይጸግበካን ማለት እዩ። ብዙሕ ግዜ የሊኸዮ እየ እናተመላለስኩ ከምዚኣ ግበራ እዚኣ ግበራ እናበልኩ፣ ግን ሓሳባተይ ተረዲኡ ከምቲ ልክዕ ኣነ ዝደልዮ ገይሩ ገበር ከዳልወለይ ምኽኣሉ ብጣዕሚ ደስታ ይስምዓኒ ማለት እዩ። ኣብ መወዳእታ ደጊመ ደጋጊመ ኩልኹም ነዚ መደብ ዕዉት ዝገበርኩም ኣማሚቕኩምኒ ዘምጽኹም ክብረት ይሃበለይ፣ ብጣዕሚ የቐንየለይ ክብለኩም እደሊ። ከምዚ ኢልና ከነምስል ዝገበረ ቅዱስ ፍቓዱ ዝሃበ ከኣኒ እዚ ልዑል እግዚኣብሔር ከኣ ዝተመስገነ ይኹን። የቐንየለይ፣ ብሩኽ ምሸት። ደጊመ እንቋዕ ሓጎሰካ ይብል። ስለቲ ወርቃዊ ግዜኹም ብልቢ ነመስግን። መጽሓፍ ግዝኡ ኣይብለኩምን እየ፣ ምኽንያቱ ሓሲብኩሞ ስለ ዘለኹም። መደብና ኣብዚ ዛዚምና ኣለና። ዓወት ንሓፋሽ። ዓው ኢለ ረኣኽዎ ንስምካ፣ መላሲ ዘይብሉ መላሲ፣ መቓልሕ ጎቦ እኳ ተሓዚኑ፣ ክንዲ ሕሙም ልበይ ዘሳሲ። ቀስተ ደበና ረኣኹ፣ ተሰሊሙ ሰማይ ኣወቂቡ፣ ዘከርክዎ እቲ መሪር እዋን፣ ሕቶ ፍቕርኻ ዝነጸግኩሉ። ኣበየናይ ኣንፈት እዩ ኣድራሻኻ ዘሎ? ምስዓብ ኢደልካ ኣቲኒ ሰለሎ። መን እየ ደፊረ ብኣኻ ክሓቶ? ሞት ሕጹይ ኮይኑኒ ኣምሪርካ ዘይልቀሶ። ክወርድ ክድይብ ዓቐብ ቁልቁለቱ፣ ክጾመልካ እየ ጾም ፍቕሪ ጻማ እንተረኸብኩ። ኩሉ ንእስነተይ መላይካ ከሕልፎ፣ ሰኣን ሕራይ ምባል ከም ትማሊ ገነትካ ከይኩለፎ። ፈኪርካ ዶ መሪር እምቢታይ፣ ቀቢጽካ ዶ ኮቶቶ በልካኒ፣ ካልኣይቲ ዕድል ክፍትን ከይበልካ ስውር ዝበልካኒ። ክደልየካ ዓለመይ ክደልየካ፣ ክደልየካ ምጭወይ ክደልየካ፣ ክደልየካ ህይወተይ ክደልየካ፣ ክደልየካ። ቀርቀረ ተኸቲለይ ክጅምሮ ጉዕዞ ደልያኻ ኣይመዓረን ዲኻ? ደኺመ እኳ የብለን ከምታ ንዓይ ናይ ትማሊ ኢኻ ክሳብ ዝረኽበካ ኮለል ክብል ኣይ ናተይ ንስኻ ኢኻ ኮለል ክብል ዋይ ናተይ ንስኻ ኢኻ። እሞ ሎሚ ባዕለይ ክደልየካ ናይ ትማሊ ዳምዳምካ ክደግሞ ከርእየካ ለለ ጽሩይ ፍቕሪ ሕቶ ፍቕርኻ ከም ጋቦ ክጉምጉሞ። ተሰሚዕኒ ምጭወይ ኣበይ ተሰዊኡኒ ደኺመ እኳ ይበልካን ኣይተረፍካን ካብ ሱቅ ምእግረይ ዕጅብ ሓኪኻኒ ናይ ሽዑ ሕቶኻ።